أنا بالله عمل عالم تركوا نزمل كثافلو حاتم أخواتن بعض سلام مساهم زخم سويهم نزمل كثافلو أزين مسكن وزحلف خطوات هذا جاءت مهنات في مدى دولي إلي نعرف جزء مهنات عالتلي وأنا مسحك الزاروية خلتصم مجلس ناس في الصراحة من أزي حقوسية ومونا لما عندك شيء كم على قدرات وسائل ودب ناس عن التجاي وبناتهم كمون مقتل أقوم بالبنات تقولنا من سي علم سكر أرجعيو علم سكر أرجعي أدمي أخوي لازم أخا أزي مسكن أو لما أنتي أفتو تجاي للاتو كله بنات تبقسنا لمن تاي لنا لمن تاي لوز مكرازي عسنا خامي خخنو وصل انتاي مواصلنا لبل حزول استفالي مدابات مستفال ما تاغاش زغبر بوغل اي مقصلتا تخونا زرب نغبرينا مو علم سجد نافتو زعوانا بقطع نمتو تግራይ تركول لخنات خمي خاتكلتو مسطح حزقها تግራይ نابز مكراز زعاتو سلو خيدي كما يتكمكمو انتايو اوينا تداغينا نمزحنا نابز مكرازي آسنا كاو مخو كافت حلف جيجاتاتنا تاينا خنا محل مخيل يوم التحزكا من سليخا يمسكن دوم كاجر كاتلا باركاني أنا ممكن مسكن بتو بحطو خامسات قد إلى نفسن حدث كان نحطه يبغى تخاطر مالتي أما أخذ استرت زي كده لا يكون شيء ساكن كدميت عبد الفضل لنا لقنات مزرعي بهاريات ناي تግራይን ኣብ ዙርያ ዘሎ ኩነታት ዝውላ ሕፅረ ቢላ ክገልጽ እሞ ታውት ዘሎ ኩነታት ንምግላጽ ፍትንየ ማለት እዩ ከም ዝፍለጥ ኣብ ነዊሕ ናይ ህዝቢ ትግራይ ታሪክ ትግራዋይ ከም ትግራዋይ ኣብ ናይ ዕቃ መንነትን ስልጣንን ከምኡውን ሓለዋ እታ ዓዶ ኮይና ንፅዋዓ ትግራይ ትበሃል መሬትን እዩ ንምዃኑ ክቡር ዋጋ እንዳኸፈለ ዝመፀ ማለት እዩ እዚ ህዝቢ ነዞም ሕዝቢ ዝገለጽክዎም እታ መሬት ዓደቦን ስልጣኑን ከምኡውን እታ መንነቱን ኢልና ንፅዋዓ ሕመረት ከም ትግራዋይ ትኸው ተብሎ ባዕታ ረዚን ታሪክ ሒዙ ንኽቕፅል ዘኽእልዎ ሓደ ነገራት እዩ ከም ህዝቢ ካብ ጫፍ እስካብ ጫፍ ሓዩ ናይ ምቅናስ ባህሊ ንብል ስለ ዘለዎ እዩ ማለት እዩ እንተኾነ ግን ፀላእትና ካብ ውሽጢ ዘለዎም ውሽጣዊ ፅልኢት ምክንያቱ ዝተፈላለዩ ምናልባት ኣብ ዝቕፅሉ ሕቶታትን ብሕብልዮም ኮይኖም ክምልሰልካ ከፍትን እየ እዚ ህዝቢ እዚ ካብቲ ዘሎ መሬትን መንነቱን ታሪኹን ክብሩን ኣትሪኦም ገሊኦም እቲ ናይ ባዕሉ መንነትን ታሪኽን ክብሩን ሰሪቖም ናይ ባዕልቶም ብምግባር ኣብ ናይ ፅውፅዋይ ታሪኽን ተረኽን ንኽነብሩ ናይ ፅውፅዋይ ታሪኽን ተረኽን ከዓ ኩሉ ግዜ ቀጻሊ እውን ስለ ዘይኸውን በዓል ዋና ስለ ዘለዎ ናይ ግድን ናብ ናይ ባዕሉ ብምግባር ነቲ ናይ በዓል ዋና ዝብልዎ ህዝቢ እና ንዕኡ ዝሓዘ መሬት እውን ኣብ ውሽጡ ዘለዉ ታሪኻት እውን ንኽውንኑን ናይ ባዕሎም ንኽገብሩን ነቲ ህዝቢ ከዓ ከምዚ ንኸጥፍኡን እዮም እንዳተቓለሱ ፀኒሖም ፀላእትና ማለት እዩ ኣንሕና ከም ተጋሩ ከምቲ ዓንቶ ዝገለፅኩልካ እዞም ኩሎም ፀገማት ኣብ ዝተፈላለዩ ዘመናት ዋላ እኳ እንተበፅሑና ስለዚ ከም ተጋሩ እቶም ኣብ ደገ ዘለዉ ፀላእትና ከም ዘሎ ተባሂዞሞ ዝመፁ ቀየም ፅልኢ ናይ ባዕልኻ ዘይኮነ ታሪክ ምውሳድ እና ካልኦቶም ቅፅሉ እንድሕር ዳ ኮይኖም እዚ ትግራዋይ ዝበሃል ካብ ገፀ መሬት ጠፍእ ክእል ኣለዎ ዝብል ናይ ዘመናት እንከይተቆራረፀ ሒዞሞ ዝመፁ ኣተሓሳስባ ኣለዎ ማለት እዩ እንተኾነ ግን እዞም ኣተሓሳስባታት እዚኣቶም ካብ ፀላእትና ዝመፀ ዝተፈላለየ ፀገም እንዳበዳህና ኢና ንዘመናት መፂና ማለት እዩ እዚ ዝኾናሉ ምክንያት ውሽጣዊ ሓድነትና ከም ተጋሩ ናይ ብዙሕ ዘመናት ሒዝናዮም መፃና ሕብረትን ትግራዋይነት ዝበሃል መንፈስን ስለ ዘለና እዩ እንተኾነ ግን በዲና ንሕና ተጋሩ እንበሃል ህዝቢ ናይ ባዕልና ታሪክ ያታ ክብሪ መንነት ዓደቦ ወይ ከዓ ሃገር ኢልና ንፅውዖ ከይህልወና ካብ ዝገበርና ቀንዲ ምክንያታት እቶም ናይ ደገ ዝረኣናዮም ፀገማት ኣይኮኑን ማለት ከም ህዝቢ
هاي بعلنا هاي تجاوزت أو دخمتي إلى إنسان إذا دخمتنا دما كمزون هاي بعلنا جزءات سلطة عن بعلنا ولا كنت هلونا أبكندي كمتم محظوظ زخانو كمان أنا وش تعرف زلوا غريكن ولا خينا شاينا خن ولا خينا خلاص أو ميدل إيست خلاص زلوا هزبتات هاي بعلنا تاريخ من هاجر موننا أو عرس أمنتنا بزنورنا ناي منشرتات سجل ناي منشرتات سجل موزحتو زفرفل كامل حنتي نالاتني حنقركاي أو استفلالي وانات زنورو نتقال سمر زنور براحتي كاب زنورهم دقمة زلا علي زقون كل جزء أو عن كل لينا خلنا بس إحنا معنا وننت جيت في تاريخ جنكعة تاريخ حزنا ناي وعدنا بويتة نوصل من نقول العدس الذي فتناه الذي مفاتر تقدمت في الناس والد تحررت النقول العدلات تقول نسون جنازير خلنا يومان نسون جنازير خلنا نقول نوزنا يكره أو أن عشر شو عتعود بتوقع سكا غير خزي تقراوي كم مسر تقارن الخلوق كارس خلوق تاي كبري من نتاي جزءات عدبوي تقولي ستوسي بزولي حمرة نايت قاسي كور نايت قاسي زي نيرمان نعوها كل تقراوي كاوتشاف دكو بعلو مسوات خفيلوها انتو هنا جن دحوز لو احنا 10 ساعات تعود بتوقع بعشر ساعات 8 سنة مثلا ناي سلطان أربعة تقول لهم استقطعنا بحرفة شعوب يزمر زنهرة ودوح واحد يهادك زبهان شيدو زخنا حرود فتيرو في نعسر شو عتعمت يكون كلمي استقارسنا له ناي مننا ناي سلطان ناي كبرن عدبون ناي ملاس تقارلو بناي وحدات دليتن وسون زخنا من مالتيو هجيو أفتحزي زلنا لقناتات كنسخ خينا لنا مالتي سلزي كل جزء أبلع لي تجاي بس يكون أبلع لي تجاو أفتح زعت مريتها تجاي لنا نسوا على مريتهم أفتم أوشت أزل هزبتات هزب تجاي لنا نسوا هزبن دوت كلهم تجمعات من عليهم كامنا وشت أو ما إحنا تجمعن استراتيجية وزخنا أقطع خازين من لون زوجسي برجس كل جزء هزب تجاي زعم مريت كنا بنرجعون بقول سمي تجاي زنا ثم صلاتنا كم تستفعل عليه وأنا زرعنا يوم نايك على سلسلتين جزاولوت ناجورو لكن إحنا أو تستفعل عليه وأنا زمت أنا يعود بنا وشتنا حيلي مدارك تلقونا حيل تاعت الناس حو إنك حنششو كل جزء نفتي حيث إنه من لسه لقنا تاتي تفتيو مالتي دحري زقنا جزء نعوته درعي سنة 30 عمت بناي ثم نايد كذا لا تنادليتن بناي وش تنازل له دخمتن لا تلعله فملي سنة عن كل أنا كل جزء بيجي 3 عمت أكون زول حسارة مكرهنا بتجرنا له مالتي لذي تجراي جزء أكل تاريخ جزء أكل تجمعات إن حلفتن إن رأيتني يعني زمان تحزر له حتى كلنا تجراي أو خبير عطان كباني هذا أو وش تعزل له زوجات أبناء موتن حلواتن خناتات يوم زلوا زول لعنا قريلن مبرات يلن نحن وانتم ظلونا وشتاو قصة بركتات مزميزنا نروحنا هنكيرو ميكانا سلازي كابدقة بسألاتنا زدقوا الحول له كوشت خعا بناي بعدنا بناي مريحنا في تخمة تنزل رأي أجمعات اللومات سلازي يتزي أمان وزم كلتا مكاني توتيو ظلوا ثم ناي دقة سألاتو نزال أنا مكتفو يتعرو ثم ناي وشتو ظلوا حولتات خعا أبكندي تظلوا قصة بركت ما بنجرا حيل خيرون تجراوي كافت زلوا عرسهم كذاوت كافت زلوا تجمع تناجفوا أي وعلو مريت عدبو كم هزو ونخصل زخدوا له كلها عند تفتروا اللي يكونوا زلوا لذي هذه تجراي خبير كلها تجاز لو تصب تخيل نجار من قد تاتا بدنا تاتا بملو بسجن مقنعات زتوتو نقصاونتي زبزحوا ولدي عدوتات فقودو منقد زلمنالو هزبي بيه منقدو قاو تداهيلو نفسو وسقيلو ጥሜት ዝበዝሐሉ በተሓረገዝ ትርኢ በተሓረገዝ ከዓ ቶም ንገዘኩም ኢና ዝብሉና ሓይልታት ከዓ ከምድላዮም ነፍሶም ሓቢጡ
ተሽከርከርቲ ከምድላዮም ዝዕንድሩሉ ኩነታት ተፈጢሩ ዘሎ ምልእቲ ምሸት ምልእቲ ለይቲ ኣፈቆዶ ዝተፈላለዩ እንዳ መስተን ካልኦትን ሂጢት ዝብልሉ እዩ ዘሎ ስለዚ ክልቲኡ ጫፍ እዩ ዘሎ ንዓየ ማለት እቲ ሓደ ገጽ ኣብ ጭቆና ዘሎ ህዝቢ ኣሎ ዝችገር ዘሎ ህዝቢ ኣሎ ውሽጣዊ ይኹን ብደጋዊ ዓፈናታት ኣብ ሓደጋ ዘሎ ህዝቢ ኣሎ በቲ ሓደ ገጽ ከዓ በቲ ካሊእ ገጽ ከዓ ኣብ ቅርቅርቲ ልዕሊ ህዝቢ ተቐሚጦም ናይ ህዝቢ ሃፍትን ብደም ህዝቢ ተጋሩን ዝመፀ ሪሶርስ ኩሉ ነገር ናብ ባዕልቶም ቢሒቶም ከም ድላዮም ዝኾኑሉ ዕድል እዩ ተፈጢሩ ዘሎ ስለዚ ዝሃልልን ዝፅገምን ዝሓዘት ዓዲ ኮይና ዘላ طبق علم سجل قرني اللي ممستو لأن حيو حسب المتحس هذا خطنا قال خلنا دلي كم تفضلوا في 17 عامات تلاقي وزارتنا متوقف خاصة بالدموي بينات سمعنا في الستي في السامو ورخيو أو كنا تلاقي من السي ناس عن مسال الجير وتتقام حالي لحرياو تعال نسرع تخيلو انت تاخذ غير واو تداي تعال نفتيو تعال نسرع تفتيو تفوتو نغريمو هذا قالسي بوسيتي كلك على لو بالكون الامه دست خوينا انا كنت خسرنا انت خرجنا خلاص قالسي هاوين السقمو وصلنا تግራይ ፕሮጀክት ዲኔሩ ናቱ ናሽናሊስት ለኾኑ ሃገረ ትግራይ ክንፈጥር ኢሎም ኣብ መንገዲ ሓቢሮም ወቃለሱ በረኻ ልወፁ ልቅሓት ገለን ኣብ መንጎ ያው ኣጥፊኡ በሊዑ እዩ መፂቱ ቃልሲ ምንም ልልፍነት ጉዳይ ስለለኾነ ስለዚ ሃገረ ትግራይ ክፈጥሩ ደልዩ ወገናት ኣጥፊኡ ከመፀ ድሓርኡ 83 ዓመተ ምህረት እዚ ኩሉ መንእሰይ ትግራይ ከም ስልጣን መሳለ ተጠቂሙ ኣዲስ ኣበባ ኸይዱ እንት ዝሰርሖ ስርዓት ለትግራይ እንታይ ገይርዋ ኣሎ ውፅኢታዊ ምዃኑ ትፈልጦ ኣለኻ እዚት ውፅኢት ጀኖሳይድ በዚ ብስሩሑ ሓደ ናብ ትግራይ ፕሮጀክት ነይሩ ናብ ትግራይ ሪል ዝኾነ ዓላማ ነይሩ ብዛዕባ ትግራይ ኣብ ብዙሓት ሰነዳት ህወሓት ትሪኢ ከለኻ ብዛዕባ ኤርትራ ዘለዎ መርገፅ ትሪኢኻ ፈልጦ ኢኻ ጉዳይ ኤርትራ ጉዳይ ባዕዳዊ መግዛእቲ እዩ መልሱ ከዓ ሃገርነት እዩ ዝብል ተደጋጋሚ ትግራይ ላይ ህወሓት እውን ብቃልስኻ ክወፅእ ከሎ ስሕተት ነይሩ ብዛዕባ ኢትዮጵያ እውን ብፍላይ 74 ኢህዴን ምስተጣየሸ ባዕድን ሓይሊ ኮነ ማለት እዩ ኣብ ብሄረሰባት ገዛ ዝኾነት ኢትዮጵያ ትባል ኢምፓየር ሰላም ቆፃል ቪዥን ነይሩ እዩ ብ68 ፍርስርቱ ትግራይ ልብል ቃል እውን ኦብሶሊት ኮይኑ እዩ ፀያፍ ኮይኑ እዩ ትግራይ ልብል ቃል ዝዛረብ ሰብስ ንስኮር ነርና ይብሉ ተጋደልቲ እውን ፀቢብ ንባሃል ነርና ኢሎም ኣልቲሜትሊ ብዛዕባ ትግራይ ወላዕቲ ቪዥን የነበሩ ማለት እዩ እዚ ከይዲ ዝፈጠረ ድዩ ፅቡቅ ሕቶ እዩ ኣክቹዋሊ ኣነ ሻሉ ዝኾነ እንድዩ ርዲት ዘለኒ ክህልወኒ እውን ዝኽእል ማለት እዩ ብቐንዱ ናይ 17 ዓመት ብርታዊ ቃልሲ ኮርስ ኦፍ ላይፉ ከመይ ነይሩ ኣብ ውሽጢ ዝነበሩ ገፀ በረከታት እንታይ እዮም እንታይ ክሉዝ ጌርና እቲ ህዝቢ ተቃለሰሉ ዓላማ ኸ ብርግፅ እቲ ዝድለ ዓወት ተምፅኡ ዶ ከም ህዝቢ ዘለናሉ ኩነታት ነቲ ንሕና ዝኸፈልናዮ መስዋዕቲ ዝምጥን ድዩ ኣይምጥንን ዝብል ዲቴይል እቶም ሰምዋና እንተ ዝምልሱ ፅቡቅ ይኸውን ግን ኣነ ካዘለቲ ንሻለው ርድኢት ንምግላፅ ዝኣክል ካብ ፅሑፋት ከም እነንብቦ እና ወለድና እውን ከም ዝነግሩና ኣሕዋትና ወለድና ኣብቲ ቃልሲ ዝነበሩ ሰባት እውን ስለዝኾኑ ተጋሩ ኣብ ታሪኾም ንዘመናት ኣብ ታሪኾም ዝቃለሱሉ መሰረታዊ ዝኾነ ኣመር ኣለዎም ከምቲ ዓንቶ ዝገልፆ ዝነበሩ ሓደ እንታይ እዩ ግዛት ዓደቦኦም ምምላስ እዩ ካሊእ ምሕላው መንነቶምን ምስ መንነት ተታሒዙ ዝረአ ያቶኦም ታሪኾም ክብሮም ባህሎም ስልጣነኦም እዮም ከም ተጋሩ ዝቃልስሉ ዝነበሩ እቲ ን17 ዓመት ነዚ ቃልሲ ዝመርሐ ኣካል ውድብ ህወሓት እውን ኣብ ዶክመንቱ ከም ንሪኦ ኣነ ከም ውድብ 3 መሰረታዊ ናይ ቃልሲ መትከላት ኣለኒ እዩ ዝሓስብ ከምቲ ንሕና እውን ንፈልጦ ማለት ድሓር ክንልክዕኒ ኢና ዚኣተን ዝተቃለሰለንሲ ፔፐር ቫልዩ ድየን ነይረንስ ብርግፅ ለውጦ ምፅአን ድየን ዝብል ክርአየና ድሓር ማለት እዩ እንተኾነ ግን 3 መሰረታዊ ነጥብታት ቤዝ ገይረ ተቃሊሰ እዩ እቲ ሓንቲ
ናይ ብሄር ጭቆና ነይሩ ትግራዋይ ከዓ ከም ትግራዋይ ገዛት ሸዋ ብሸወቶት እንዳተጨቆነ ይመጽ እዩ ስለዚ ኣብ መንጎ ገዛእቲ ናይታ ኢምፓየር ኢትዮጵያ ንብል ዓድን እቲ ትግራዋይን ኣፈላላይ ስለዚ ብሄራዊ ጭቆና ይበጽሕ ኣሎ ዝብል ሓደ تخلي كم حطوا زغروا فيدال زغنة تحساسوا نيرو فيدال زغنة تحساسوا ون أمون قدك سوات فتحاولت أيسف سنة ديمقراطية يعسلن لازم ديمقراطية يعسلت عبد خاء زلاق زغنة سلامي تنسن زلاق زغنة المعادي تنسن سلازي نزح حدا قاقولنا يوم حسوساتهم ثم تشعروا زنو ولدنا لا ديمقراطية وحطوا كمل سن حدا أخوانو فيدال زغنة صار فيداليزم التحساسات فيداليزم تطفى له يوم قمتم معه تحساسيت خا بيروقراطيك كابيتاليزم نيرو بيروقراسيس كمسار خوينو يو توم غزاتي كم لله يوم زغو لعد يفطر زبل ينتن ثلاثه نطقات كالوتون كلها كان بيزيكالي ግን ኧረ ኢምፔሪያላዊ ተሓሳስባ ጸረ ብሔራዊ ጭቆናና ጸረ ቢሮክራቲክ ካፒታሊዝም እዮም ተቃኒሶም እቲ ትግራይ መብዛሕትኡ ኣሕዋትና እውን ደቂ ሓቦታተይ ደቂ ኮታተይ ኢቭን ዋላት ናተይ ፋሚሊ መብዛሕትኡ ኣብቲ ገሊ ክሳተፍ ከሎ ውሽጡ እንታይ ነይሩ እንተይልካኒ ኣነ ትግራይ ብጨቆንቲ ኣብ ልዕሊ ኣዝበፅሕ ዘሎ ኣብ ልዕሊ መሬት ዓደባኣን ኣብ ልዕሊ መሬታን መግዛእቲ ሓድነታን ኣብ ልዕሊ ኣብታ ትግራይ ዝበሃል ቦታ ዝነብር ትግራዋይን ሓደጋ ስለዝመፅ ዘሎ ሓራ ዝኾነ ትግራዋይ ኩሉ ኣሎ ውሽጣዊ ሓርነቱ ዝሓለወ ካብ ፀላኢ ክመፅእ ዝኽእል ብሙሉእ ከዓ በዲሉ ነፃ ዝኾነ ሃገር ክንብሎ ንኽእል ኢና ነፃ ዝኾነ መሬት ዓደቦ ክህሉ ኣለዎ ዝብል እዩ ኣነ ናይ ቤተሰበይ ኣብ ቀረባ ዘሎ ኣሕዋተይ ክትሪኢ ከለኹ እቲ መሪሕነት ከም ሕወሓት ግን እናብቲ ማኒፌስቶ እውን ንሪኦ ናይ 17 ዓመት ወጣ ቃልሲ ተን መሰረታዊ ነጥብታት እዚአን እየን ማለት ድሕሪ 1983 ብሕልፊ ካብ 1977 ዓመተ ምህረት ጀሚሩ እቲ ናይ ማለሌት ኣተሓሳስባ ክመፅእ ከሎ ዋላ ካብቲ መጀመርያ ናይ ኮሚኒስታዊ ኣተሓሳስባ እንተነበረ ግን ከም ሓደ ትካል ከም ሓደ ኣተሓሳስባ ገንጊኑ ክወፅእ ኣብቲ ውድብ እውን ናይ ባዕሉ ግምማዕ ዝፈጥረሉ ኩነታት ኢና ነስተውዕል ዝተረኣየ እንታይ ኢና ክንርኢ እቲ ናይ ማለሌታዊ ኣተሓሳስባ ዝሓዞ መንገዲ ነይሩ ማለት ናይ ብሄር ጭቆና ዝበሃል ዩኒፎርም እዩ ኣብቲ ሃገር ኩሉ እዩ ነይሩ ኣምሓራይ እውን ከም ትግራዋይ ተጨቂኑ እዩ ነይሩ ስለዚ ጭቁን ኣምሓራይ እውን ኣሎ እዩ ጭቁን ኦሮሞ እውን ኣሎ እዩ ጭቁን ዓፋር ዝበሃል ኣሎ እዩ ስለዚ ኣብታ ኢትዮጵያ ትበሃል ድሩዕቲ ሃገር ዘሎ ህዝብታት ሙሉኦም ሲ ከም ትግራዋይ ማዕሮ ተጨቆንቲ እዮም እቲ ፀገም መሰረታዊ ፀገም ናይ ደርባዊ ፀገም እዩ ዘሎ ስለዚ ገዛእቲ ደርብታት ነቶም ኣብ ትሕቲኦም ዘለዎ ህዝቢ ወይ ከዓ ህዝብታት ጨቂኖም ክሕዝሉ ዝኽእሉ መሳርሒ ኣለዉ እዩ ስለዚ መሳርሒ ኢና ክንሰብር ዘለና መሳርሒ እዚ ንዕሴርና ንሕቲና እቶም ኣብ ኢትዮጵያ ዘለዉ ህዝብታት ብማዕሮ ክነብርሉ ዝኽእሉ ዕድል ክፍጠር ይኽእል እዩ ዝብል እዩ ማዕርነታዊ ሓድነት ዝብል ድሓር ዝመፀ ማለት ስለዚ ካብቲ መጀመርያ ዝነበረ ኩነታትን ድሓር እውን ድሕሪ 1983 ዓመተ ምህረት ዝረኣናዮ ለውጢ ክንብል ከለና እቲ ዝተደለየ ነገር ኣምፅኡ ኢለ ይሓስብ ከም ትግራዋይ ምክንያቱ ድሕሪ 1983 ብዝዛይደ ትግራዋይ ክጭቆር ኢና ማለት እዩ ትግራዋይ ኣብ ክልተ ኣብታ ኤርትራ ኢልና ንፅዋዕ ሰሜን ትግራይን ሰሜን ኤርትራን ኣብ ናይ ካብ ኤርትራ ናብ ዘሎ ናይ ደቡብ ትግራይ ኢልና ንፅዋዕ መሬትን ዘለዎ ተጋሩ ክንርኢ ከለና ብሕልፊቶም ናይ ሰሜን ዝሓሸ ፕሪቪሌጅ ነይርዎም ኣብ ዘመን ሃይለ ስላሴ ይኹን ኣብ ዘመነ ደርጊ ከም ህዝቢ እውን ኣብታ ኢትዮጵያ ትበሃል ሃገር እንተዘይተቃዊሞም ማለት እዩ ሪሌቲቭሊ ዝሓሸ ናይ ምንባር መሰል ነይርዎም ማለት እዩ ካብ 1983 ናብዚ ኣብ ዝረኣናዮ ግን እቲ ፀረ ጭቆና ዝገበርናዮ ቃልሲ ባዶ ዳርጋ የግዳስ ንሕና ብዝሃነፅናዮ ኩሉ ነገር ቅድሚ ኩነታት ምፍጣር ኩሉ ነገር ንውቃዕ ነርና ትዝክሮ ካብ ዩኒቨርሲቲ ኮንካ ናይ 1997 ዓመተ ምህረት ዝነበረ ብኢትዮጵያ ቆጣጣት ፈልጥኻ እቃ ወደ ቀበሌ ትግረ ወደ መቀሌ ቅድሚኦም ዝነበሩ ካብ ግንቦት 21 1983 ዓመተ ምህረት ናብዚ ጀሚርካ እቶም ኢትዮጵያውነት ዝብል ኣምረ ተሓሳስባ ዘለዎም ሽወተት ይኹኑ ኣብ ዙርያ ኢትዮጵያውነት ዘይሮም ዘለዉ ኩሎም ነዚ ተሓሳስባ ዝድግፉታት ሙሉኦም ኣንፃርና እንዳተላዓሉ ዘምረትናዮ ዘፍረናዮ ሃፍቲ ይኹን ናይ ሕድሕቲ ትግራዋይ ብዘይካ ውሕዳት ማለት በቲ ስርዓተ ተቐሙ ውሕዳት ኩሉ ይኽእል እዮም ሃፍቲ ትግራዋይ ክዝረፍን ክቃፀልን ኢና ርኢና ማለት ስለዚ ብሔራዊ ጭቆና ክፈትሕ ዝሓሰብናዮ ቃልሲ
مخا بمعات أشحتات مسوات زخفلنا مسوات راح يخون بايزو ناي ريبرودكشن سجمونا ناي تترك أول دون سجمنا فتيرنا هم ساسا عشر زموتو سواء ناسي أبز حلفو 5 عامات كنا يقول عن كل ريرو متى الناس أحد فاميلي 5-4 تقول عن حزول روحنا من أي تبقى 4 تطري لعل 4 أفريج نسأل أنت اللي حزول روحنا ما تبقى تقول في الخامات نيرلينا مشح ب4 بعض خاص 4 مليون تجارو إلى سين نازل خمس فمشحون أكلم قدلو كمرتوا يقول العقل يمشي يوم ذلوا سلزي أو لعلهم ذا سحب دلوا كلمة كم تخون جمر كايو قدمون على ون الألقون الأخير في 10 عامات دموي بناس كم تلبها التسع شحمة نسيت جاي زي كونس اللي هو 3-4 أصفي ومسواتي أخفيلنا أنا بدل لنا حوالي 9 شحنبن هذا دنجت أو هذا هندبت أو هذا 8 عامات بدأت تخيل آخر ما وصلت أهازيانيرا عقد وصيا سبدنجيزو بقى لدفوا بدفوا طبعاً 9 تاريخ عملت هاينوغن ما نسيت ده لبزح ما نسيت ده لازم تقدر يشتغل مسوات من الخفلة أو دولة تعبر بنا ما خل عقلي بعافش ما خل كل 8 عام تمرت عمل له عبيت بنا تاتيم كل 8 عام تمرت مرورلس غوريلا هو إخا هيتندراني نير 8 عام تمرت دحري سعر بعطي كور بدون ساس أبشرة دحري ما عبيتي بنا تات مكياد متجمرة conventional war البحر لما تسح 3-4 أشهر تقدر يتقرأ أما قد دحري متلازي أنا بدل بقمت ما يبي تناعسة 5 مشي 3 مشي أنا خم دخل يقل لسيو هاي ساعة شو عطي ذلكون تميتون صديقة بيناتون نوع الثراني روايو نأرسع شعبية من قد عطي خاص تلاقي بتميت موت مبارون زون مرلس مس حوات مس بانك تتحفظ زيها لازم لها 10 عامات هنا بها في هذا التجاي بنقص 3-4% تجاي أني سمعت بتميتن بخوض المجال زي ما سؤال تخفينا لفترة يا تجاي على تاريخها بزح زوني قلت أيه بصفحات تهلنا أسد أمونكو بزين بخلو أنفت صلاة الفقرات نا جغرافي إسرت بريزنس جغرافي اللي بالحالة فيها بالمير جغرافي كندي هزبتان عدتات كملها هسي جغرافيا كامطة أو أطيعهم قرايون كم سعلها صفحاتها أنا إيشت قرايات كثيرة أو قلنا خاطم التاريخ لينا ورو بحاجة خينا مدي في التسبيحات أرجوبا كمان أجو ولو شوا وجام قال لك شدش شو عطاتي روانا بس أسرة بمثلا لبسها سواء بحنس أخذ كوس ترى دموي تاريخ صلاتنا مخانم ترسيو نساتهم كوكس وسوا حالي كجول نحنا عندنا شيء نجبر بقصري سايز بكل نجار كنقص بكل مداي بين جغرافي صرات نكون لجبرة كلنا وأقرأ حق من قصون خالقون زي غيره زي خا فوق بايت هاي فترة زحزي عبد التجراي تفتح إنه الجنوسايد فتحب بايت عصا 8% تسريح حق من تسريح وعيو هو ده اللي صار في الشعب تسريح وعيو تحولت لفترة سرعات معلون كمركو أخاخيو بفترة ودواتن زي أتم محاور تقيموا الأدلة التجراي لجبر له شاف لها عشان ما بتقسيو بعلو تو نزعتي فترة سرعات صار شرالي لازم تبدأ كبر السوون ديزاين تجبر أي كيت حسب ما زي دخل صنوع لي كبارنا أستم كلهم تقصقهم من إشتي عبنتي تقيسم بالعلي وقت قصو كله مع جماعة اللوي تعباي أنا حزة لخنات يا أنا حزة لخنات كميل أمز عندي كورس أوف لايف يزارو زلهم لازم ما تطلب من قد يزارو زلهم لازم إذا كلهم بتنحنا أنا 10 عامات متوقعات في هذا الورنا على ماسي يكر كنسخ عمسي بيكر كنسخ عمسي هم اللي سنا بالحزاتي هذا اللي عن كل نخاطو
ናይ ባዕሉ ዓብይ ኣስተዋፅኦ እዩ እንዳተገበረ መፅኡ ማለት እዩ ናይዚ ምክንያት ድማ ከምቲ ዓንቶ ክገልፀልካ ፀናሕኩ ንቃልሲ ህልውና ህዝብና ዝመርሕ ዘሎ ውድብ ህወሓት ዘስጉሞ ዘሎ ኩሉ ግዜ ማለት እዩ ሸፋሚንካ ናይ ምኻድ ቬግ ዝኾነ ምንም ዓይነት ሕብሪ ዘይብሉ ኣሞርፈስ ነገር ክትገልጾ ዘይትኽእል ሮድማፕ ዘይብሉ መንገዱ ዘይፍለጥ ኣካይዳ ናይቲ ውድብ ማለት ዘስጉሞ ዘሎ ኣካይዳ ንሕና ከም ህዝቢ እቶም ዘለውና ውሽጣዊ ፀገማት ፈትፊትና ርኢና መፍትሒኦም ኣብ ክንዲ ምቕማጥ ግዜኡ ኣይኮነን ኣይንዛረብ ሓድነትና ክፈላለ እዩ እና ካልኦት ሁሉ ናይ ምስምስ ቃላት እንዳደራረብና ንሕና ከም ህዝቢ ማለት እዩ ኩሉ ሻዕ ከም ሕዚ ንሪኦም ዘለና ክባን ዕፅዋን ግዝኣታዊ ሓድነት ምስኣን ከም ህዝቢ ናይ ምፅናት ሓደጋታት ንክበፅሑ ምክንያት ኮይኖምና እዩ ስለዚ ቀንዲ ፀገም ናይ ዘቕምጡ ኣነ እንታይ እየ ከም ህዝቢ ንዘመናት እንዳተቃለስናሎም ዝመፃና ዋላት ናይ 17 ዓመት ተቃልሲ እውን ከም ህዝቢ ንቃለስ ግን ዝኾነ ውልቃዊ ረብሕኡ ዝኾነ ጉጅለ ንውልቃዊ ረብሕኡ የውዕሎ ማለት ናይዚ ጉጅለ ውልቃዊ ረብሓ ከሰስ እንዳተባሃለ ከዓ ኣብ መንጎ እቲ ህዝቢ ሂወቱ ይስእን ንብረቱ ይስእን ናይ ቀፃሊ መፃኢ ዕድሉ እውን ይስእን ግዝኣት ዓደጉ እውን ይስእን ሕዚ እኮ ግዝኣት ዓደጉና ያሲና ባይዘው ትግራይ እኮ እታ ሽጉጥ ትመስል ትግራይ ኮነትን ኣነ ክማር ከለኹ ኣብ ቀረባ ግዜ ብዘመነ ኢህኣዴግ የተሚረ ብዘመነ ህወሓት የተሚረ ኢህኣዴግ ዘመን ተማርኹ ሓደ ሰብ እየ ክማር ከለኹ ልዕሊ 85 ስኩዌር ኪሎ ሜትር ስፍሓት ነይርዋ ተሚረ ከም ሓደ ተማሃራይ ማለት ሓሙሽተ ቋንቋታት ይንገሩላ እየ ተሚረ ቋንቋ ዓፋርኛ ቋንቋ ኣጎብኛ ሳሆ ኢሮብ ትግርኛ እዚኦም ናይ ትግራይ ቋንቋታት ምዃኑ ኩናምኛ ናይ ትግራይ ቋንቋታት ምዃኑ ይፈልጡ ስለዚ እቶም ዘካይድናዮም ኩሎም ቃልስታት ናይ 17 ዓመት ቃልስታት በቶም ናይ ሽዑ ዝነበሩ ቃልሲ መርሑ ዝነበሩ ኣካላት እውን ዘቐመጥዎ ዓላማ እንክምዘን ክንድቲ ዝደልዮ ኣይምፅእ እንተይኮነስ ናብ ሓደጋ ይእትዩና ናብ ሓደጋ ከትወና ዝኽእል ብዙሕ ነገራት ኣሎ ምጥቃስ ይካኣል ዝተፃሓፈ ሕገ መንግስቲ እውን እታ ክንድታ ሽጉጥ ትኸውን መሬትና ምኸዓ ኣብ ዙርያ ክባን ዕፅዋን ንክነብር ተኽእል ግዝኣት ዓዲ ኣቦና ተስእን ከም ተጋሩ ኩሉ ሻዕ ባሮት ኮይንና ንክነብር ተግብር ትግራይ ሓዲጉልና ከይዱ ማለት ከም ተጋሩ እቶም ሕዚ ዘለውና ፀገማት መበገስታቶም ክገልፅ ፈቲና እየ ቀንዲ መበገሲ እንታይ እዩ ባህርያት ናይታ ኢትዮጵያ ካብ ዘይምርዳእ እዩ ኢትዮጵያ ብባህርያ ኢምፓየር እያ ኣብ ውሽጣ ዘሎ ህዝብታት ናይ ሓባር ራእይ የብሎም ናይ ሓባር ታሪክ የብሎም ናይ ሓባር ተረኽ የብሎም ንሱ እውን ጥራሕ እንተይኮነ ብስሮ ዓለም ምስ በዓል ዋና ዘይብሉ ዓዲ የለን ባይዘወ ፈረንሳይ ናይ ፈረንሳውያን እንግሊዝ ናይ እንግሊዛውያን ብዙሓት ብሄራት ዘለዎ ዓዲ እውን እንተልያሲ ሓደ ብሄር ጎብለል ዝኾነ ብሄር ኣብቲ ዓዲ ኩሉ ኣሎ ከም መመፃፅኡ ክርኢ ከለናሲ ኣነ ዝፍትነሉ መንገዲ ሃገራት ብሰለስተ መንገዲ ፍጠራ እንዲየ ዝብል ናብታ ናይ ኢትዮጵያ ኣፈጣጥራኻ ናብዛ ናይ ትግራይ መፅኣ ክመፀልካ እየ ሓንቲ ተን ፖስት ኮሎኒያል ስቴት ንብለና ናይ ቅዲ ገዛእተን ዝፍጠር ዓድታት እየን መብዛሕትአን ናይ ኣፍሪካ ዓድታት ፖስት ኮሎኒያል ስቴት ኢልና ንፅውዐን ብተሓሳስበአን እቲ ናይ ዲሞክራሲ ኣምረን እቲ ናይ መንግስታዊ ኣወቃቅረን ብምሉኡ መወቀሉ ካብተን ገዛእተን እየን ማለት እቲ ካሊእ ናይ ሃገራት ኣፈጣጥራ ከዓ ኔሽን ስቴታት እዩ ኔሽን ስቴት ኢልና ንፅውዐን ኢምፓየርስ ብባህርየን ፈሪሰን እተን ውሽጣ ዘለዋ ዝተፈላለየ ተሓሳስባ ዘለዎም ህዝብታት ዝፈጥርዎን ዓድታት እየን እዚአን ከዓ ከምኒ ኣብ ዩሮፕ ዝረኣናዮ ዓድታት ማለት ኦስትሪያ ሃንጋሪ ፈሪሳ ብዙሓት ዓድታት ተፈጢረን ዩጎዝላቪያ ፈሪሳ ብዙሓት ዓድታት ተፈጢረን ካልኦት ኣብ ኣውሮፓ ዝተፈጠራ ብምሉአን ሃገራት ዋላ ቱርኪ እውን ማለት እዩ ቱርኪ ኢምፓየር እያ ነያ ኡመር ዝበሃል ሰብኣይ እዩ ኣይ ካብ ሕዝስ ይኣኽለና ፈቆዱ ዓዲ እንዳኸድና ኣሕዋትና ደቅና ኢና ነስውእ ዘለና ስለዚ እንታይ የለና ፈቆዱ እንብተኖ እንኸደሉ እሞ ከዓ ዘይነቑሕ ማሕበረሰብ ከንቅሕ ኢሉ ኡመር ዝበሃል ሰብኣይ ብ1909 ኣራውንድዛት ወይ 12 እንታይ ፈጢሩ ቱርኪ ኣብ ማእኸላ ኣንካራ ዝገበረት ዓዲ ፈጢሩ ማለት እዩ እቲ ሳልሳይ ኣፈጣጥራ ሃገር ኢልና ንፅውዖ ከዓ ኤክስፖርትድ ስቴት ኢልና ንፅውዖ ተን ሃገራት ዝፍጠራሲ ብናይ ባዕለን ህዝብታት ኣይኮናን እዩ ኣሜሪካ ንብለን ናይ ላቲን ኣሜሪካ ዓድታት መብዛሕትኡ ካብ ካሊእ ብዝኸደ ህዝቢ ዝፍጠር ዓድታት እየን ማለት ስለዚ ናባና ክንመፅእ ከለና እታ ትግራይ እንብላ ሃገርሲ እታ ትግራይ እንብላ መሬት ዓዲ ኣቦና እተመሓድሮ ሰፋሕቲ ግዛኣታት ነይሮም ዋ መወቀላዊ ትሕዝቶኣ ኣብ ኣክሱም ገይራ ግን ሰፋሕቲ ቦታታት ትቆፃፀሮም ቦታታት ነይሮም ዋ ኢምፓየር ኮይና ንብዙሕ ዓመታት ፀኒሓ ማለት እዩ ኣብዚ ናይ ምንቅስቃስ ናይ ኢምፓየርስ ብዙሓት ነታ ሃገር ዝገዝእዋ ዝመፁ ሓይልታት ኣለዉ ካብኣቶም ብሕልፊ ዝጥቀሱ
تناي أمحار حيلين تناي تجري حيلين تناي أمحار حيلين بحلفين إذا حالفوا شعاتي متعاملات تنتقلون مالتي زمسو ناي أمحارو ويكع إثيوبيا أو نزل تحت أسباب ስለዚህ እቶም ነዛ 17 ዓመት በተቃት ዝነበሩ ሰባት ብትኽክል ባህር ናይዚ ሃገር መርሚሮም ድዮም ተቃሊሶም እንዴልኻኒ ሕቶ ኣለኒ እንተዝኸውን ነይሩ ሲ ተመሊስና ናብ ዝዕንክል ማእተና ያዙ የለን እኮ ዓለም ባይዘው ነቲ ተቃለስካሉ ማሕበረሰብማ ነቲ ማሕበራዊ ቤዝኻ ኣይትርስዕን ከምዚ ኩሉ ግዜ ንዕኡ ኢኻ ትሕዝ ማሕበራዊ ቤዝካ ሒዝካ ኢኻ ስለ ካሊእ ትሓስባ ማሕበራዊ ቤዝካ ሒዝካ ኢኻ ነቲ ካሊእ እውን ከመይ ከም ዝንበር ካብቲ ዝሓስካዮ ማሕበራዊ ቤዝ ከመይ ከም ዝመሃር ከመይ ትምህርቲ ረኺቡ ሲል ባዕሉ ኣካል ናይቲ ትደልዮ ዕብየት ክኸውን ከም ዝኽእል ምትሕግጋዝ ዘሎ እዩ ማለት ከም ዝኸውን ክትእለት ትኽእል ማለት እንተኾነ ግን ኣብ ዝሓለፉ እዋናት ክመርሐና ዝፀንሐ ውድብ ማሕበራዊ ቤዙ ረሲዑ ጥራሕ እንተይኮነስ ማሕበራዊ ቤዙ ደቂሱ ኣጥፊኡ ረጊፁ ማለት እዩ ናብቲ ሕዚ ኣቲልና ዘሎ ክባን ዕፅዋን እትዩ ንሕና ከም ህዝቢ ናብ ከቢድ ናይ ምፅናት ሓደጋ ደርብዩ እዩ እቲ ንዓና ከመሓደረና ከፊሉ ዝነበረ ብስልጣን ዝተቐመጠ ሓይሊ ሲ ረብሓታትና እንዳሃገረ እዩ ኸይዱ ጥራሕ ኣይኮነን ረብሓታትና እውን እንዳሃገረ ኸይዱ ኣብ ናይ ምፅናት ሓደጋ እውን በፂሕና ኦልሞስት ጠላትና ኩሉ ዝከኣሎም ነገር ገይሮም ኣብ ልዕልና ኣብ ወዲ ሰብ ዘስካሕክሕ ግፍዕታት ጥራሕ እንተይኮነስ እዚ ዝፍፀመሉ ህዝቢ ትግራይ እውን ምስ ካልኦት ኣብ ዙርያ ዘለዉ ህዝብታትን ሃገራትን ተስማዕሚዑ ናይ ልግንቲ ዝኾነ ሓይልታት ወዲኑ ኣብ ልዕልና ዝኹል ፀገም ንክበፅሐና ምግባር ጥራሕ ኮነ ተሓርጉ ማለት ድሕሪኡ እውን ሲ ክመሃር ዘይምኻል እዩ ተሓደጋ ነዚ ሓደጋ ዘእቶ ኣካል ሲ ኦኬ እቴኩም እየ ፀገም የብሉን ብስርውናን ብናየ ድኽመትን የብዚ ሓደጋ ጥሒልኩም ዘለኹም ከም ህዝቢ ስለዚ ካብ ሕዚ ከምዚ ዓይነት ፀገም ንኸይበፅሐና ሲ ኢንሚን ተባሂልና ከም ተጋሩ ክንወፅአሉ ንኽእል ብራኸ እውን እኮ እዩ ዝዓፅፍ ዘሎ እውን እዩ ዝዕፍን ዘሎ እዚ ከዓ ዓለም ብዙሓት ታሪኻት ርኢና ከምዚ ነዚ ቃልሲ ዝመርሑ ሓይልታት ሲ እንድሕር ምዕሩያትን ፍትሓውያን እንተዘይኮይኖም ናይቶም ኣብ ትሕቲኦም ዘለዉ ህዝቢ ነቲ ቃልሲ ኣብ ትሕቲ ቃልሲ ዝንቀሳቐሱ ዘሎ ህዝብታት ዕድል ከም ዘጥፍኡ ኢና ኢና ናይ ስሪላንካ ናይ ታይምስ ሃገር ክርኢ ንኽእል ኢና ናይ ናይጀርያ ናይ ዲያስፖራ ክርኢ ንኽእል ኢና ማለት برجس ون هلف تاريخ تلاقامي كرأسي أصلا كان صحن مكان جمنا أصلا نسون ظهريون نلو نجار تقرأي مناس تقرأي كم مصور تقريبا مسارح تطعيمه تبعت بالإمبير من هنا نيا ذا أنيا زو هونكا نايم حلا ولا خلص نسبة ربحها نايم حلا الله خلنا تفاخا خلص نايم مخان تو سلبت هوي أكيدا حدش هو حاس جمهور يقول يقدمون ولا تناينا إلى حلف عصر شعات عم في الجورجن هريون 3 عام 9 عام كيدون بيزيكالي تقراي كنت أفق لازم تقراي في حساس قبل بس أصلاً كبنك مسألة نا هذا حيلتات كانت ناينا موت اللي صارت كن حيلتات كن عام خرخبو كبو كوادلو معلت تسبيهم كتفونا نسرعت التجارب وصيتها تنري لنا انبر I think لأن حدا ودي تحول تدورنا كأي خونة زي ملكوت شيء كا أبرز خاجر كا عود خامسات خاطر كات عود كده حركة أركب كتفونا يقول كا أركب خاي مسخة وعلى خاب بطرخة من شفت مخان من حزون رأيه حزين قريدو ناس أنا قرم خا ناس زي أو تاريخ تمهنيكا خونات مالجيكا تمهنيكا لما كرسون السنة زنقر زي عدم عالتي زم سوازياتهم عمرهم جزرهم ناينا مدخم تسبيهم كم زي عينات فهم مريح الناس ما تخلوا كتفونا مخانو it was تجمعتين يرو زي سوينا قرنين زي سوينا ما نسيبون ناي طالعون تخون كلنا استحنا على في 10 عام نزارنا لكن
خوانا العقل للمدي أدنون يفلت إيه أنا يفلت نا بوليتكا الفانا أوميجا سلطة توايل اللي يلا من لكن سمعوا فارين يا خوني بس تقول بدو أنا توارد لون بس بدينا بقى بس نقدر أرمي أسرع عمل لم عملت مسد يرجع جاس تجراي كأنه بدالو خلو تجراي نصرنا هالي أي قولهم طبعا حلو شفنا عنينا نقدر غيرنا مالك أظن same thing happened هاي تقبل له ولا كم جمع زوجينات بتوم تاريخاوي دمينيا طلعتنا تهندسن تقنا ناي زوجينات عندما جسي كم تعمتون نمجلات فتن كلها أما قلت أيتك أو نتمنفسن كبر عدبو زخلو تجراي زبال تجراي نزبال التحسسوان يجو فلوتي انتقنا جن إذا حلفوا زمانات في العيد ما دفع 10 شعب سنة عام تمرد تجراي استوى عزوتو بيراو علامو زي نصرن أنصار تحزولو مالت أنصار لاونا زغنا بوليتيكا وسنا حساب توصل زي يمصخلو كاي عنتو سنا حساب تግባር ነው ማለት ናውዝ መደብ ንምታን ንጻቃዓ ብዙሓት ምልክታት ካብቲ ዝካይ ዘሎ ኩናት ዘብፅሕና ጥፋት ክርኢ ከለና ዝሓለፉ 30 ዓመታት ዝሓለፉ 13 ዓመታት 30 ዓመታት ትግራይ ብመዒነት ህወሓት ዘመዝገበቶ ዝሓለፈቶ ቁጠባዊ ኩነታት መራይካል ቁጠባዊ ኩነታት እንታይ ይመስል ነይሩ ትግራዋይሲ ኣብታ ትግራይ ዝብላ ጽዋዕ መሬት ዓደብኡ ፍትሓዊ ናይ ኢኮኖሚ ተጠቃሚ ነይሩ ዶ ንሪኦ ነርና ኮይና ትግራዋይሲ ትግራይ ትበሃል ቦታ እንዳገደፈን ኣብቲ ናብ ማእኸል ዓዲ እንትስደድ መብዛሕትኦም ኢንቨስትመንታት ኣብ ዙርያ ኣዲስ ኣበባን ኣብ ዙርያ ማእኸል ዓዲ እንትግበሩ ወታደራዊ ብልጫታትና እንትሕንሸሹ ነዚ ቃልሲ እዚ ከቢድ መስዋዕቲ ዝኸፈሉ ናይ 17 ዓመት ዝወታ ቃልሲ ብዘይ ዝኾነ ይኹን ዓስብን ሓገዝን እንትውተኑ ናይዚ ቃልሲ ኣካል ዝነበሩ ጉድኣት ፊናት ተጋሩ ብቆዶ መንገዲ ተደብሮም ህዝቡ ከም ህዝቢ ማለት እዩ ስን እንዳነኸሰ ዝኸደሉ ኩነታት ተፈጢሩ ዝተኸተልናዮም ብምሉኦም ዲፕሎማስያዊ መንገድታት ማለት ኣብ ክንዲ የማን ፀጋም ዝሪ ንፀጋሙ ስርዓቱ ዘይሓለወ ናይ ፀጋም ኣረኣእያ ኣብ ክንዲ ስርዓቱ ዝሓለወ ፀጋማዊ ኣረኣእያ ስርዓቱ ዘይሓለወ ብግዝያዊ ጥቕምን ጉጅላዊ ረብሓን መሰረት ዝገበረ ክያሎታት ዝኸይድ ስለዚ ኣብ መንገድና ዝረኣናዮም ፖለቲካዊ ቁጠባዊ ወታደራዊ ዲፕሎማስያዊ ማሕበራዊ ክሳታት ሙሉኦም ዘርእዩና እንታይ እዮም ኣብ ዝሓለፉ 30 ዓመታት ዝተኸተልናዮም ዘይቁኑዕ ዝኾኑ መንገድታት ነቲ ሕዚ ኣቲናዮ ዘለና ክባን ዕፅዋን ዓብዪ ኣስተዋፅኦ ገይሮም ስለዚ ትግራይ ከም ትግራይ ክትሻገር እንድሕር ኮይና ምናልባት ኣብቲ ድሓር ክንትንትኖ ንኽእል ኢና ነዚኦም ብትኽክል ዝመዝመዘ ዝረኣየ እቶም ዘለዎ ውሽጣዊ ገፀ በረከታት ውሽጣዊ ዓቕምታት መዝሚዙ እቶም ዘለዎ ደጋዊ ዓቕምታትን ጥቕምታትን ፈሊጡ ዓላምኡ ነፂሩ ቪዥኑ ኣቐሚጡ ክኸድ ዝኽእል መሪሕነትን ህዝብን እንተዘይኮይኑ ተመሪስና ናብ ከቢድ ሓደጋ እናኣትወሉ ዕድላት ክፍጠር ምትኳኑ ንስኻውን ብሰፊሕ ትገልፆ ከም ዘለኻ ህዝብና ኣብዚ እዋን እዚ ኣብ መከራ ይርከብ ኣብ ዓለም ዝኸፍአ ዝበሃል መከራ the worst humanitarian crisis ደው ሰብኣዊ ቁልውላው ተባሂሉ ዘርእና ምስናት ዘመንና ምጥፋእ ገበን ኩሉ ተፈፂምዎ ብዓለም ኩሉ ኣሎን ተራእዩ ሰሚዑ ዘይፈልጥ ገበናት ሓቢሱ ኩሉ ዓይነት ነገር ተገይርዎ እዩ ኣሕዋትና ብሂወቶም ናብ ሓዊ ክኣትውዎም ኣዴታትና 13 ኮይኖም ክደፍርዎን ናብ ብላዕተን እንጨት ክኣትው ርኢና ኩሉ ዓይነት ነገር ኣብ ምድሪ ደሎ መከራ ይርኢ ኣሎ ሕዚ እውን ማለት እውን ርኢዩ ጠፍ ኣሎ በብመዓልቲ ይሞት ኣሎ ብጥሜት ብሕማም ይመውት ኣሎ ንሳሓ ዝኳብ ደሎ ዳታ ብጥሜትን ሕማምን ጥራሕ ሰላማዊ ህዝብና ናብ 5,000 ከባቢ ህዝቢ ሞይቱ ኣሎ ዓሰርታት ሽሓት ምናልባት ብምእት ኣሽሓት ዝቁፅር መንእሰይ እውን መስዋዕት ከፊሉ እዩ በብመዓልቲ ትግራይ ትመውት ኣላ ህዝብና ቁፅሪ ይቕንስ ኣሎ እዚ ህዝቢ ትግራይ ናለሙ 2,000 ዓመት ኣብ የመን
ساب دو عربي يمن نوبيا سفح سفوا سفح جزءات النور لما حد نور حزبي أكل أبي يمن نورو وجنات كريستيان بسهم عهدان بسهم شاف حجزنا تبعيلهم 500 تنقى أسلفهم بشحن بسهم هذا خير أبراهام جنرال أبراهام ثم هو عند الإيكاس أنا عايز تجوز كل مخطش عمل صواب عم لا 10 سنوات شحات عميت شحات تقصر ينير مالك زاد بسوق ناتشرال عبي تلفون نير بينا 900 تلفون يجيبون نير هو أنا بتميت بتقيت كله نتقنس 10 شوات عملت قنسنا ينيو حزخا جنا سنة 10% 15% سنة قنس له تقصير له بس بنا كي ولدت حدثتنا ما حصلنا تبلاش قتل تغير له لازم قتلنا significant حزب تግራይ كم حزب كسنت او تعرف دليل القوم ማለት እዚህ ነው አና ተገምፋን ዛሬ እነዚህ ነገር ዲ አንድ ሰው ዲዛይን አንገሩ አመቻቸው እነሆ ፈረስ ነው ሜዳ ይለው ጭፍጭፍ ነው አልገወሩ አካላት ነው አና ሰማት ዝህዝብ ልመርህ ነበር ባዶ ገዛ ጋህለ በለ ገዛ የተዛለ ማሐዛኺ ፈጠረ كل تيتن تانكن بانك نركيو ጭፍጭፍና ይሉ መጽ ማለት ለዚህ በሐፊሻ ሐዘ እና خلول ለምትካዝ ሊሆነስ እዚህ ከም ተፈልጦ መንግስት ትግራይ ህወሓት ምራህ መንግስት ትግራይ ስለመርሐ ቃልሲ አፈለ ማሐዘ ወርበት 5000 هذا من تግራይ ወጽዓ ሞት ግዲድዎ ገዛውን ኮፊዶ ቀጠሊ لازم برقم موسى ممارس نورو برقم موسى برقم موسى عاسل ون متمرق مسؤول قبل نورو قبل خايف قبل سعي بعتي على لشو لما قلم سيوا مالته مقالم سمس أوجن من قصتي حكوا من قصتي جاء ليفل باللي مرتنا هي من قصتي الكذب قلم مسيو ليفل ساعة قطنا آخرنا حدنا توصل عالم نورو للو عطات تجري أكيو هذا تجاي كاز مكرازي حتى الأوان قلت عم خصخ ده خانس حدنا توصلنا زريجة خمس جماسنا كم بلاشة نورنا political capitalات كنسئن محاسنا أقولنا نور محاس كنسئن من سينا دمرهم بسحو 10 شحات مصاد خبيرو دهلتك من لاس عفار كيدو راح يدخل من لاس قالسيس بوزح نقرو بزيرو خرابح ناي مقبار كيدنبر عقمنا والدو نامخات نقر ايتري إلدنمو يبدأ اليوم خطهم تراغامو تقلص وحاسب سلينا قونا بحافش عن السخا كافت عنا للكو خالي توسخو انتحاليكا بزو حزب له أكايدا بزو قضاء ودب لخذ له أكايدا زي حزب زي كم حزب خلص لخذ له كم يخ أظن كراوتيس هاجر كله أيان حزب كخون هل بنيات تقرأي هل بقات تقرأي نسا خرقي الدنيا بزو كايدا زي شلون إيكا برهان يدا ديس الماتيو لو ترمنت لستنا ويس برهان لستنا أو بداية تاريخ تلا ማለት ብሰንኪ መሪሕነት ህወሓት ጎብዞ ስትራቴጂካዊ ጠመተ ዘይብሉ ኣካይዳ ሰዓን ብቑዕ ዝኾነ ወታደራዊ ምድላውን እቲ ኣብ ትግራይ ዝተኻየደ ቁልዕ ወራር እቶም ንዓና ክወሩ ካብ ደገ ዝመፁ ሓይልታት ሙሉኦም እንዳተዳለዉ እንዳሃለዉ ህዝብና ጋሕ ኣቢሉ ከምዚ ደንቡ ዘይሕሉ ወይ ከዓ ሓፁር ዘይብሉ ኣብ ሓፁር ዘይብሉ ደንበ ዝገበረ እንስሳ ማለት እዩ ተን ገንዘባቱ ተን እንስሳታቱ ስጠልበጊዓቱ ሃፍቱ ገለመለስ ሓፁሮም ዘይብሉ ገዛ ይገብር እሞ ትጓሳ ምናልባት ማዕሉ ኣብ ገዛ ተዓፁ ይድቅስ ማለት እዩ ድሕሪኡ ኣብ ከባቢኡ ክመፁ ዝኽእሉ ናይ ኣራዊት ምንቅስቃስ ሰይር እዩ ትኽፈት እንተበለ ካብ ድቃሱ ዳርጋ ኩሎም ኣብቲ ደንበ ዝነበሩ ብምሉኦም እንስሳታት ናይ ገዛ እንስሳታት እንስሳ ዘቤት ኢልና ንፅውዖም ብምሉኦም የለዎም ቀንዲ ምክንያት ናይዚ ናይቶም እንስሳት ፀገም ይኮነ ነቶም እንስሳ ክሕሊ ሓላፍነት ዝተዋሃቦ ጓሳ እዩ ኩነታት ኣመሓራርዩ ክድቅስ ዝግብኦ እዩ ስለዚ እዚ መሪሕነት እዚ ፀላዕትና
የዋሃቲና ከም ተጋሩ የዋሃት ጥራሕ እንተ ይኮነ ሲ ዕድለኛታት ውና ከም ተጋሩ ንምንታይ ምስልካ ዕድለኛታት ይለካ ኣለዎ ኩሉ ግዜ ፀላእትናስ ዝገብርዋ እዮም ዝናገሩ ቀዲሞም ስለዚ ዝገብርዋ እንዳነገሩና ንዓቶም ክብድል ዝኽእል ኣካይዳ እንድሕር ዘይጌርና ኮይና ናይ መሪሕነት ፀገምና እዩ ስለዚ እቲ ኩሉ ብልዕልና ወፅሕ ዘሎ ብሙሉ ፀገም ብኣውርኡ በቶም ናይ ደገን ናይ ውሽጥን ፀላእትና ተፈጠረ እኳ እንተኾነ ካብዚ ብዘይነኣስ ግን እቲ ንትግራይ ክመርሕ እየ ዝተባሃለ እንዳመርሐ ፀንሐን ዝሓለፉ 30 ዓመታት ዝመርሕ ዝነበረ ውድብ ዝተኸተሎ ብስሩ ዝኾነ ስትራቴጂካዊ ጠመተ ዘይብሉ ኣካይዳ እዩ ማለት ካልኣይ ናብ ውሽጣዊ ሓርነትና እንትንመፅእ እውን ናብ ውሽጣዊ ሓርነትና እውን እንትመፅእ ትግራይ እታ ዝኸበደት ምናልባት እውን ካብ ሰሜን ኮራ ቀፂላ ናይ ኤርትራ ብጣዕሚ ኣዝዩ ዝሓሸ ይመስለኒ ምስቲ ክሪኦ ከለኹ ምስቲ ዝኒአ ኩነታት ማለት እዩ ኣብ ኤርትራ ሓደ እንተለ ዘመን እቲ ዝኸፍአ ፀረ ዲሞክራሲያዊ ኣተሓሕዛ ህዝብታትን ፀረ ዲሞክራሲያዊ ዝኾነ ክልልን እዩ ገይሩ ማለት እዩ እዚ ጥራሕ እውን ኣይኮነን እቲ ዝኽተሉ ኣንፈት እውን ድሕነት ትግራይ ዝረጋገፅ ኣብታ ኢትዮጵያ ትበሃል ናይ ድርዑት ሃገር እዩ ዝብል ዝተሸኸለ መርገፂ ዘይቀየረ ትግራይ ዝኩሉ ፀገም በፂሕዋ ኣብ ልዕሊኣ ዝኩሉ ኣርማጌዶን ፈሪሱ እንዳሃለ ህዝባ ከም ህዝባ ተበቲኑ እቲ ናይ ምዕራብ ዘሎ ህዝቢ ንፈልጦ ኢና እቲ ውሽጣ ዘሎ ህዝቢ ብመድሓኒት ብቐጥታ ዝሞተ ብሰኣን ዝንቡዕ ዝኾነ ወታደራዊ ካይዳ ኣብ ሰሜን ሸዋ ኣብ በረኻታት ሰሜን ሸዋ ዝጥፋእናዮም ኣሕዋትና ናብ ዓፋር እውን ዝገደፍናዮም ኣሕዋትና ናብ ቦታትና እንከይደመርካ እቲ ሕዚ ኣብ ልዕሊና ዝመፅእ ዘሎ ብናይ ሰኣን ምግቢ ሕፅረት ዝኽሰት ዘሎ ሞት ካልኦቶም ንቐፃሊ እውን ክርአ ዝኽእል ኢንተርጀነሬሽናል ናይቲ ኒውትሪሽን ኢፌክቱ ማለት እዩ ናይ ምግቢ ሕፅረት ናይ ኢንተርጀነሬሽናል ኢፌክቱ እንከይገመትኩ እንከይረኣኹ ቀጥታዊ ዝኾኑ ፀገማት ክትርኢ ከለካ እቲ ሕዚ ኣትያና ዘለናስ መደንገፂ እዩ ማለት እዩ እዚ እኳ እንዳረኣየስ እቲ ኣተሓሳስቡ ክቕይር ዘይኽእል ዝንቡዕ ዝኾነ ካይዳ እዩ ብስሩ እኳ ክንመፅእ ከለናስ ሓደ ግዜ እኮ ይገርመኒ እዩ ማለት ኣነ እንድየ እቲ ናይ ውድብ ናፅነት ንደገ ዝጥምት ምስቶም ናይ ደገ ኤምባሲታት ክንራኸብ ንምኩር ኢና ማለት ምስ ኣሜሪካ ብሕልፊ ምስ ኣብ ኢትዮጵያ ዘሎ ሚሊተሪ ኣታቼ ብተደጋጋሚ ንራኸብ ኢና ኣነ ኣብ ደገ ዘለው ናይ እቲ ዲፕሎማሲ ክከታተሉ ኢልና ዝመደብናዮም ሰባት ማለት ብጣዕሚ ዝሓዝኑ ትግራይ ዕድለኛ ኮነትን ሰነፍ ዝኾነ መሪሕነት እዩ ዘለዎ እንተነኣሰ እኳስ እቶም ውሽጣ ዘሎ ከም ዘለዎ ይሃልው እዩ እንተነኣሰ እኳ ንዲፕሎማሲ ከስርሕ ናይ መሪሕነት ለውጢ ዘይገብሩ ሰባት ክድዮም ዝውፃእ ሪፎርም ገርቶ ሃይሉ ይገብሩ ኦኬ ሪፎርም ይገብሩ ስልጣንኩም ናይ ክልል ስልጣን ጥራሕ ዘለኩም እቲ ካሊእ ካብ ክልል ስልጣን ብላዕሊ ዘለኩም ሙሉእ ዓቕምታትኩም ናይኩም ኣይኮነን እንተኾነ ተነስዮም ፀገም ፈጢርና ኢና እሞ ካብ ሕዚ ይቀበልና ኢሎም ንካሊእ ማሕበረሰብ ነቲ ቃልሲ ሓፍ ከቢሉ ናብዚ ክብርኽ ዝገበሮ እቲ ህዝቢ እዩ ብስልጣኖም ከርክቡ ዝግብኦም እዮም እንተዘይኮነ ግን እቶም ውሽጣዊ ዘሎ ፀገም እኳ ብናይ ባዕልቶም ናይ ምምሕዳራዊ ለውጢ ክፈጥሩ እንተዘይከኣሉ ኣብ ደገ ግን ይብሉ እዞም ናይ ደገ ኤምባሲታት ነቲ ዘለዎም ሓላፍነት ክምጥን ብዝኽእል ምትዕርራይ ኣይገበሩ ኣብዚ ዓዲ እኮ ዲፕሎማሲ ክሰርሕ ዝኽእል ናይዚ ዓዲ ናይ ወፃኢ ጉዳያት እዩ ትግራይ ግን ብዝተፈጠረ ኩነታት ሓዱሽ ባህር መፅኡ ኣሎ ሓውሲ ዲፋክቶ ኮይና ኣላ ስለዚ ኣብ ከምዚ ዓይነት ኣብ ግጭት ኩነታት ከዓ እቲ ቅድሚኡ ዝነበረ መንግስቲ ካብ ስልጣኑ ብላዕሊ ክገብሮም ዘይግብኡ ነገራት ክገብር ይርአ ኣሎ ስለዚ እንተነኣሰ እኳ እንተነኣሰ ንዓና ከም ወፃእ እንነብር ናይ ወፃእተኛ ናይ ኤምባሲ ሰባት ንዕኡ ክምጥን ዝኽእል ስራሕ እኳስ ኣይሰርሑን ዘለው ነቲ ዲፕሎማሲ እኳ ክውክል ዝኽእል ካብ ሲቪክ ሶሳይቲስ ካብ ፖለቲካዊ ውድባት ካብ ናይ ዲያስፖራ ማሕበራት ካብ ካልኦት ነዚ ክንቀሳቀሱ ክእሉ እዮም ዝበሃሉ ሓይልታት እኳስ ክልውጡ ይኽእሉ ስለዚ ምስ ዲሞክራሲ ዓይንን ሓመድን ዝኾነ ሓይልታት እዩ እና ብጣዕሚ ብዝሕዝን መንገዲ እዮም ዝገልፅዎ ማለት እዩ እቶም ትግራይ ስልጣን ዝኒአ ሓይሊ ሓደገኛ ሓይሊ ከም ዝኾነ እዮም ዝገልፁ ማለት እዩ ስለዚ ናይ ዲፕሎማሲ ዳቐንዲ ውድቀቱ ናብታ ዲፕሎማሲ ስለ ዘተኸያ ማለት እዩ እቲ ሓንቲ ናይ መሪሕነት ለውጢ ንዕኡ ዝምጥን
ናይ መርሕነት ለውጢ ዘይምግባርና እዩ እቲ ካልኣይ ከዓ እቲ ን30 ዓመታት እውን ቅድሚ ሒዝና ዝመፃና ኣብ ዝኾነ ይኹን ዓለም ዘይትሪኦ ኣይዲዮሎጂ ንውልቃዊ ዝተወሰነ ጉጅላዊ ረብሓ ከግልግል ዝኽእል ኣብዮታዊ ዲሞክራሲ ይበልዎ ገለስ ይበልዎ ፖስት ሌኒኒስት ዝኾነ ኣተሓሳስባ ማለት እዩ ስታሊን ንዝኾነ እዋን ዝሰርሖ ኣተሓሳስባ እዮም ሕዙ ዝኽተሉ ዘለዉ ማለት ስለዚ ከም ህዝቢ ወዲቕናሉ ዘለና መንገዲ ኣብ ዲፕሎማሲ ነቲ ዲፕሎማሲ ብዝምጥን መልክዕ ምትዕርራይ ስለ ዘይገበርና ኢና ከም ህዝቢ ኣብ ውሽጢ ወዲቕናሉ ዘለና ምክንያት ነቲ ቃልስና ዝምጥን ነቲ ህዝባዊ ቃልስና ዝምጥን ውሽጣዊ ምትዕርራያት ዘይምግባርና ኢና ከም ህዝቢ በቲኑ እኳ ናብ ገደል እቲካ ዝኸደ ሓይልሲ እንታይ ተኣምር ረኺቡ እዩ ድሕሪ ኩሉ ኣርማገዲኦን ዝኾነ ጨፍጫፍ ኣብ ልዕሊ ህዝቡን ኣብ ልዕሊኡ ምሰጥሐ ተመሊሱ ባዕሉ መፅኡ ኣነ እየ ለውጢ ዘምፃኹ ኣነ ዝቕፅል እዩ ዝሓስብ ማለት እሞ ከዓ ሞራላዊ ባዕላዊ ሕጋዊ ካልኦት ምክንያታት ለውጢ ንምጋር ዘድልዩ ምክንያታት እንዳሃለውና ምንም ለውጢ ካብ ዘይተፈጠረሲ ምስ ገለስ ብዘይ ኣግባብ ስልኪ ተዳዊልካ ነርካ ከምዚ ዓይነት ናይ ስነ ምግባር ፀገም ነርካ ኢሎም መራሕቲ ዓለማት ኣብ ዝተፈላለዩ እዋናት ተቀየሩ ኢና ዝኾነ ብዘቂቕ ነገር ክንዱ ዝለኣክል ፀገም ፈጢሩ ስለዚ ኣነ ከም ትግራዋይ ከም ሓደ ትግራዋይን ከም ሓደ ፖለቲካዊ ኣመራርሓን ዘስግአኒ እንታይ እዩ እንተልካኒ እቶም ውሽጥና ዘሎ ንዓና ናብ ገደል ሒዝና ከድ ዝኽእል ፅልሙትን ዝንቡዑን ዝኾነ ካይዳን ኣሰራርሓ ናይቲ ዝገዝእ ዘሎ ገዛእ ዝብሎ ዘለኹ ዝገዝእ ዘሎ ሓይሊ ዝብሎ ዘለኹ ገዛእ ስለ ዝኾነ እዩ መራሓ ስለ ዘይኮነ እዩ ማለት መራሓስ ምዃኑ ይቕረዮ ፅቡቕ ገዛእ እውን ኣይኮነን ዓፋኒ ገዛእ ስለ ዝኾነ ስለዚ እቲ ዓፋኒ ገዛኢ ናቱ ድኽመት እዩ ኢለ እየ ክዛረብ ዝኽእል ከም ሕዚ ኩሎም መፂኦምና ዘለዉ ኣርማገዲኦም ዝኾነ ፀገማት ማለት ስለዚ መፍትሒኡ እንታይ እዩ እንተልካኒ ከም ውድብ ኣቐሚጥና ኢና ንሕና ነቲ ዝገዝአና ዘሎ ሕማቕ ዝኾነ ገዛእ ሓይሊ እውን ነጊርና ኢና ንሕና ከምዚ እተን ዘለዋና ፀገማት ተሻጊርና መፃኢና ብሩኽ ክንገብሮ እንድሕር ንኽእል ኮይና ሓንትን ንማለፅ ነይራትና እቲ ቃልሲ ከምቲ ህዝባዊ ዝኾነ መሪሕነት የለ እዩ ስለዚ ናይ ሽግግር መንግስቲ ይኽእል ኣሎ ኩሉ ዝሃገር ዘሎ ኣብ ዓለም ዘሎ ትግራይ ብምሉእ ቃልሲ እጃም ከም ዘወፍሱ ዘሎ ኣብቲ መሪሕነት እውን ኩሉ ከወፍ ይኽእል ኣሎ ዓቕምታትና ክንጥቀመለን ሕዚ ገለገሊኦም ብሃማትን ለዋሃትን እንታይ ሎሚ ትርጉሞ እዚ ደለይቲ ስልጣን ይብልዎ ሕዚ ስልጣን ዝደልየሉ ሰዓት ይኮነ ሕዚ ናይ ፓወር ኮንፍሊክት ኣይኮነን ከምቲ ሳቶም ዝሓስብዎ ኣብ መንጎ መቐለን 4 ኪሎን ዘሎ ናይ ስልጣን ፍክክር ኣይኮነን ሕዚ ናይ ሃለዋት ናይ ምላውን ዘይምላውን ሓደጋ እዩ እዛ ናይ ምላውን ዘይምላውን ሓደጋ ክንሻገር ንኽእል ሓንቲ መንገዲ ከዓ ከምታ ተጠማሚርና ኣብቲ ዝሓለፉ 8 ኣዋርሕ ተኣምራዊ ዝኾነ ለውጢ ኣምፂና ኣብ ሓፂር ግዜ 8 ወርሒ ውሽጢ ጠላእትና ካብ ገለ ክፋላት ናይዛ መሬት ዓደጎና ዝኾነት ክልል ትግራይ ክንወፅኦም ዝኸኣልና መሊእና ውሽጣዊ ሓርነትና ወኒና ግዝኣታዊ ሓድነትና ኣጠናኺርና መሬት ዓደጎና ከነምልስ ንኽእል ኩሉ ሻዕ ቃልሲ ከምቲ ህዝባዊ ዝኾነ መሪሕነት ስለዚ እቲ ሕዚ ኣብ ሓደጋ ኣትዩና ዘሎ ክባን ዕፅዋንሲ ሙሉእ ብሙሉእ ከም ህዝቢ ከጥፈና ዝኽእል እዩ ህዝቢ ዘይብሉ ከዓ ቃልሲ የለን ኣነሲ ነቲ መሬት ይኹንኩ ዝቃለሶ ዘለኹ መሬት ዓደጎይ ሓደ መቃለሲ ነጥብ እኳ እንተኾነ ተዓብዩ ግን ህዝበይሲ ነታ መሬት ዓደጉ ዝብላ ሓልዩ ንዘለዓለም ኣብ ዘላቂ ሰላም ኣብ ዘላቂ ልምዓት ኣብ ዘላቂ ውሽጣዊ ሓርነት ክነብር እንተኮይኑሲ እቲ ህዝቢ ክህሉ ኣሎ ብተደጋጋሚ እኮ እንዳገለፅኮ ፀኒሐ ኣብ ዝተፈላለዩ መድረኻት ክዛረብ ከለኹ እቲ ኩናት ብባህሪኡን ትሕዝቱን ህዝባዊ ንኩሉ ህዝቢ ትግራይ ዝውክል ህዝባዊ ኩናት እዩ ብፍላይ ድሕሪ ሰነ 21/2013 ዓመተ ምህረት ጀሚሩ ግን መሪሕነት ህወሓት ምእንተ ፀቢብ ረብሑ ደግማ ኣለኹ ምእንተ ፀቢብ ጉጅላ ወረሑ ናብ ውድባዊ ኩናት ቀይርዎ ብናይ ባዕሉ ድሌት ክመርሖ ብምውሳኑ ተጋድሎ ትግራይ ከምቲ ንሪኦ ዘለና ብውሽጥን ብደገን ፍትሓውነቱ ሲኢኑ ከሲሩ
ስለዚህ ፍትሓውነት ከይስእን እኮ እዩ ኣብቲ 8 ወርሒ ዝነበረ ኩነታት ፍትሓው ነይሩ ንብል ነርና ህዝቢ ትግራይ ተደፊሩ መሬት ዓደጉ ተወይሩ ምናልባት እውን ዝመረፆ እንተኮይኑ እውን ዝመረፆ መንግስቲ ክምልስ ገለገለ ዝብሉ ነይሮም ሕዚ ግን ምንታይ ጉጅላዊ ፀቢብ ዝኾነ ጉጅላዊ ርሑ ክብል ኣነ መሪሕዮ እንዳበለ ብሰንኪ እዚኣ ጥራሕ ብውሽጥን ብደገን ፍትሓውነት ተሲቡ ስለዚ ሓደ ህዝቢ ከም ህዝቢ ዝገጠሞ ናይ ሃለዋት ሓደጋ ናይ ህልውና ሓደጋ ንምምዳሕ ዝገበሮ ኩሉ ቃልሲ ማለት ፍትሓዊ ብምዃኑ ዝኾነ ይኹን ዓለም ይድግፎ ሲምፓታይዘርስ እውን ብቐሊል ትረኪብካ ማለት ስለዚ መሪሕነት ህወሓት ነዚ ህዝባዊ ቃልሲ ዝሓንሹ ብናይ ባዕሉ ውሽጣዊ ርሑ ጉጅላዊ ርሑ ቀይሩ ምእንተ ናይ ውልቀ ሰባት ድሌት ክብል እንድሕር ዝኽእል ኮይኑ ሓደገኛ እዩ ንዕኡ እዩ እውን ድኽመት መፅኡ ዘሎ ማለት እዩ ካልኣይ ብሰንኪ በታ ናይ ኣካይዳ ናይቲ መሪሕነት ህወሓት ኢልና ንፅውዑ ማለት እዩ እቶም ክሳብ ሰነ 2013 ኣቆፃፅራ ግእዝ ህዝብና ፈጢሮም ዝነበሩ ኩሎም ተጋድሎ መዓት ናይ ተጋድሎ ማሕበራት እዮም ናይ ተጋድሎ ውድባታት እዮም ነቲ ንወሳኒ ናይ ሰነ 21 ዓወት ዘብፅሑና ክበፅሕ ዝገበረ ማለት ኣብ ብሄራዊ ስምረትና ሓድነትና ዓብዪ መሳልል ዘንፀፉ ማለት ምናልባት እውን ትግራይ ትልቢ መላ ግዲ እያ ካብ ሕዝስ ለውጢ ክረለ ግዲ እዮም ዝብሉ ብዙሓት ኣነ እውን ሓዊሰ ተስፋ ዝገበርና ኣሎ ኩሉ ትግራዋይ ተስፋ ዝገበረሉ ኩነታት ተፈጢሩ እዚ እውን ክሕንሸሽ ይገብ እቲ ሳልሳይ ኣብ ፕሮፓጋንዳ ኣንጻር ትሕዝቶን ባህርን እቲ ህዝባዊ ኩናት ሚድያታት ዝፍፅሞ ዘላ ወንጀል ሚድያታት ትግራይ እኮ እንታይ ከም ዝገብራ ዘላ ንሪኦ ክንሓቶም ከለና እቶም ሚድያ ዘለዉ ገለገለ ጥዑያት ሰባት ክንጥዕዮም ከለና እዚ እኮ ኣንጻር መኽተና እዩ ዝኸይድ ፀላእትና ሲ ኣብ ልዕለና ድሮን ጥራሕ እንተይኮነስ ካሊእ እውን እንተልእዎም ክድው ኢልና ዘግብር ነገር እዩ ስለዚ በጃኻትኩም ሚድያና ሲ ነቲ ህዝባዊ ኩናትና ነቲ ህዝባዊ መኽተና ብዝረብሕ መንገዲ ክቕረፅ ክህነፅ ኣለዎ ኢልና ክንሓቶም ከለና እንታይ ይብሉና እቲ ዝገዝእ ዘሎ ገዛእ ውድብ ናይ ባዕሉ መንገዲ ነካይድ ኣለዎ እንዳበሉ ተመሪስና ኣብ ዝዕን ክልል ዝቕናዕ ትገርና ስለዚ ኣብ ሚድያታት ክረኣዩ ዝኽእሉ ዝላን ንህዝባዊ ቃልስና ክረውሑ ዝኽእሉ ኩሎም ዕድላትን እዮም ኣማኽሊ ሳልሳይ ራብዓይ ኣብቶም ዝገበርና ብምሉኦም መንገድታት እንተሪእና ደብረ ብርሃን ኬድና መዓት ነገር ከሲርና ዓፋር ኬድና መዓት ነገር ከሲርና እንገድ ከለና ይንገረና ክንምለስ ከለና እውን ይንገረና ህይወት መላምልኩ ኣንክፍል ዘለና ሓደ መሪሕነት ከዓ ጅግና ዝበሃል ኮይኑ ናይቶም ዝመርሖም ህይወት ከድሕን ተኽኢሉ እዩ ስለዚ ብመስዋዕቲ ቀያሕትን ፀለምትን ደቂ ህዝቢ ክንቋመር የብልናን እዩ ነዚ ዝቋመር መሪሕነት እንተልዩ ከጥፈና ይኸም ህዝቢ ከጥፈና ከም ህዝቢ ጥራሕ እውን ኣይኮነን ቃልስና ሓንሽሹ ኣብ መንጎና ብትንትን ከብለና እዩ ምትእማን ከስእነና እዩ ናብቲ ቃልሲ ዝሕወስ ህዝቢ እንዳቀነሰ ከምቲ ቀደም ባዕሉ ስንቁ ተሸኪሙ ዝጋደል እንተይኮነስ ተጋደልካዮ ዝዓቢ እናወለዱ ተኣስረሉ ትሕር ኩነታት ዝተፈጢሩ ዘሎ ዕድላት ክፍጠር እዩ ስለዚ እዞም ኩነታት እዚኣቶም ንኸይፍጠሩ እዮም መልክዓት ነትሕዞም ሓምሻይን ናይ መወዳእታን ኩሉ ግዜ ዓላማ ዘይብሉ ቃልሲ ኣይዕወት ስለዚ ዓላማ ናይ ዝቃልሲ ብስርዓት ክንፀር ዓላማ ናይ ዝቃልሲ ብዝነፀርና ኣብ ዲፕሎማሲ ኣብ ፖለቲካ ኣብ ማሕበራዊ ኣብ ካልኦት ዛዕባታት ክንረክቦም ንኽእል ዕድላት እናኽመፁና ዝኽእሉ ድሆታት ክንፈጥር ስለዚ ዓላማና ነፂርና ክንከደሉ ንኽእል ኣንፈት ተቐሚጥና በኣ በታ ዝቐመጥና ኣንፈትና ክንከድ ዘለና ሓሳብ ከም ሓሳብ ከም ውድብ እውን ዘለኒ ከም ውልቀ ሰብ እውን ክገልፅ ዘለና ኩሎም ትውልድታት ባዕላቶም ታሪክ ይሰርሑ እዮም ብሊ ብላታ ሃለዋና መረዳ ንምራሕ ናያቶም ትውልዲ ቀዳይ ወያነ ንቐልፆ ንገልፆ ቃልሲ መሪሕ እዩ ሓደ ነገር ኣጅብ ገይሩ ያው ወላዳ ሕውት ነይሩ ኣይነበረ እምበር ያው ንባዕሉ ተጋድሎ ገይሩ ንባዕሉ መራሒ ተፈጢሩ እዩ ናሊ መለስ ነበረ ትውልዲ እውን ካሊእ ክእላ ገይሩ ኣሎ 17 ዓመት ተቃሊሱ ንባዕሉ መራሒ ተፈጢሩ ብኡ መንገዲ ተጓዒዙ ማለት እዩ ኮይኑ ግን ኣብዚ እዋን ዘሎ ድሕሪ 17 ዓመት
قالسي نبرة 30 عامات كيدون أفتح شاطئ عامات قالسو بعد النبرة تولدي حزون نسيو لمرحن لدرحن لا تفهم لأنه لما كل نقدر نقبل له تمت عاتلو سعر عاتلو دي ده كله ربو ناتم أخن تقول له تسلوس فحنا بكل نقدر لازم ننسى بالحرين أينا سلسة مع الفيس أنا وسيدهم أمرك صرت من أسرين أيام زجاجة زي حق حيالي عمو تريمندسيو لي إيماني ثم راح تجارات قلت سوي تو هلو عمو حق كوين يكون كامل خط كافتم أبوتاتا بحبوتاتنا كافتم حارة خوص يخال سنة البناوي حارنت كرجال يخال كم يعرف نسلو خوص يخال ما راح تكون كفترة يخال بزيو بسنك وزيون زقال سزي زحز الكبر لقالسي على هذا ثوات ما خان قالسي إيو ما راح تكون معلومات فترة اللي خاله لم يقلصوا فتو عامو زي خوينا نحن ما راح تنتفاقن لم تايم خيرو أوزي تنعنات ودبات خاك بتاعي تراخم هو قالسي زي ما كان قالسي خونا ማለት ግን ከም ኩኖ ዝኽእል ናይ መሪሕነት ጋቤና ኣለዎ እዩ እዚ እውን ኣነ ንኩሉ ትግራዋይ ክዛረቦ ዘንታዩ ቃልሲ ዓበይቲ ብልጫታት ነይሮሞ ዝወለዶ እዚ ተኣመ ሰሪሕ እዩ ዋሪና ኮይና ቦምብ ሒዙስ ምስታን ክገጥም ኮሪና ኢና ጠመንጃ ሓንቲ ጠመንጃ ሒዙስ ድሽቃን ቢኤምን ካልኦት ከበድቲ ኣፅዋራትን ክማርክ ኮይና ኢና ስለዚህ ኣብ ሓፂር ግዜ ተኣምር ክሰርሕ ዝኽእል እንዲያውም እንታይ እዮም ዝብልዎ እቶም መራሕቲ ናይቲ ወታደር ዝኾኑ ተጋደልቲ ኣሕዋትና ድሮን እዮም ዝብልዎ ዝወለዶ እዚ ድሮን እዩ ኮምፒውተራይዝድ እዩ ብጣዕሚ ሶፊስቲኬትድ እዩ ነገራት ናይ ምርዳእ ተኽእሉ ናይ ምፍፃም ተኽእሉ ዓብዪ እዮም ስለዚ ትግራይ ብደቃ ብንኡሳን ደቃ ዓድለኛ እያ ፀገም ማበይ ዘሎ እዩ ከምቲ ነገሩካ ኣብ ናይ ማሕበራዊ ፖለቲካዊ ፀገማት ክዝርዝር ፀኒሐ ንሶም እውን ግን ጥራሕ ኣይኮነ ናይ ዲፕሎማስያዊ ፀገማት እዩ ስለዚ መሰረታዊ ፀገማት እቲ ቃልሲ ንክመክን ካብ ዝገብርዎ ሓንቲ እንታይ እያ እቲ ነቲ ቃልሲ ክመርሕ እየ ኢሉ ከፍ ኢሉ ዘሎ ሓይሊ ሕዚ እውን እንድሕር ናብኡ ከይድና ፀገም ዝፈቱ ዘሎ ሓንቶ ኣብ ወታደራዊ ኩነታት ዝነበሩ ዕንክሊላት እየ ዝዛረብ ነይረ ምናልባት እኳ ይጥኻ ንበር ኣብ ዲፕሎማሲ እውን ጀሚረ ነይረ ስለዚ ናብ ዲፕሎማሲ እውን ክመፅእ ከለኹ እቲ ሕዚ ንዓና ዝመርሕ ዘሎ ዝገዝአና ዘሎ ጥዑይ ዘይኮነ ገዛ ሓይሊ እቲ ኩናት ህዝባዊ ኩናት ማለት እቲ ኩናት ህዝባዊ ኩናት እንዳሃለወ እሞ ድማ ማሕበረሰብ ዓለም ህዝባዊ ኩናት ምዃኑ ተረዲኡ ብህዝባውነቱን ብፍትሓውነቱን ደጊፉ ተቐቢሉ ተጋሩ ይጭፍጨፍ ኣለዎ ስለዚ ዓለም ተጋሩ ክትርኢ ኣለዋ ኢሉ ናይ ሴኩሪቲ ኣጀንዳ ገይሩ ኣብ ዩናይትድ ኔሽን ልዕሊ 13 ግዜ ማለት ናይ ትግራይ ኣጀንዳ ከም ኣጀንዱ ገይሩ እንትቃለስ መሪሕነት ህወሓት ነቲ ኩናት ናይ ባዕለ እዩ ኢሉ ንውድባብ ዕላሙ ጨውዩ ህዝባውነቱን ሓቀኛ ባህሩ ናይቲ ኩናት ንኸሃስስ ብምግባሩን ብምንቅስቃሱን ኣብ ዲፕሎማሲ ከሲርና ኢና ካብቶም ናይ ዲፕሎማስያዊ ክሳራታት መርአያ ክኾኑ ዝኽእሉ ብዙሓት ምጥቃስ ይከኣል ንሱ ክንገብር ከለና ዝነበረና ብናይ ኤሚሬትስ ዝነበረ ናይ ድሮን ደብዳብ ምርኣይ ይከኣል ናይ ኤችአር 66 ክፀድቕ ቀሪቡሉ ዝነበረ ኩነታት ብምምካኑ ክርኢ ንኽእል ኢና ሳስፔንድ ምግባሩ ኣሜሪካ ንኢትዮጵያ ብኣይኤምኤፍ ኣቢላ ዝገበርትሉ ሓገዝ ክንርዳእ ንኽእል ኢና ንሰምዖ ከምቲ ንሰምዖ ሓቂ ተኮይኑ ናብ $1 ቢልዮን ኣካባቢ እዮም ውሽጣዊ ኣፅዲቖምሉ ዝበሃል 300 ቀዳማይ ዝልቀቐሉ ቅርሺ $300 ቢልዮን ብኣይኤምኤፍ ማለት እዩ ኣውሮፓ ሕብረት ፍትሓዊ ይኮነን ኣይኤምኤፍ ሲ ንጆኖሳይዳል ስቴት ፈንድ ክገብር የብሉን ኢሉ ክሓትት ከሎ እኮ ወርልድ ባንክ እንታይ ገይሩ ጀስቲፋይ ገይሩ ስለዚ ክንደይ ዝኣክል ዲፕሎማስና ከም ዝኸሰርና ኢትኒክ ክሊንሲንግ እንዳበለ ዝፀንሐ ዓዲ ኣሜሪካ ዝበሃል ዓዲ ሲ ተመሊሱ
أبي أحمد بخمي ملك يحجزوا خمسة له دبلوماسينا أبي خمي يلو مريت كم زود تيجار خلاي أبسط عن دولة مريحنة أجمع خمي نقص بممراتهم بموسال أجمع مخالون بايزوي من معاك نقل يبون أجمع مخالط كل شيء عن جزات سلبوتشي أجمع مسعف هنا يستحق أجمعوي مس وجلاوي روحاء يستحق أجمعوي مس ناي وجودات دليل يستحق فلذي أجمعوا كل وجلاوي وجلاوي روحهم أجمعين كونهم بخطول بمسارهم معربيان بحث شاب في الليل مع أمريكا يتنفذ حاوي هزوا قاسنا قوة جميل زنورة دقف ويكع سيمباتي نانسو عمالتي دو أبيلهم أبلع لي حز جوز الله أبلع ويز جوز الله حجز خجور كيلهم لذي بقت ثاني توتادراو قسقاسنا دوم المال وتادراو دبلوماسيا ومداي مسرعة تسقنا لتسلفوا بكون تاتينا نزلنا ما رأيوتنا عن توزنا جروب خاب سالساي الدبلوماسي خسرنا أكثر كابسنا حسباوي عنكسنا بزبقس أكايدا حزون مات حزون أو زحز له كل ساعة مات سنعنا زجزنا زل حيلي روحات مالتي نتويتي في هذا اللقنات بتني 10 شعب 38 عام تمر how on earth زنرخنا نرى زخيد بزمس الملكوريز خزر أو يتبع أنا سرعة لو تخمزة كاي نوع حسوي كاس كم زلوا دحوي شجر منجس قمتك كاو دحوي خاء بتشجر منجس تبيلو معرفة حد متكم درجاجز سنو على بتفنش من قد زسيم من قدي how on earth كم يلخذ من قد زختل بتصور فلازم تايلو ما هو إحنا ما نكاله سكون إحنا عندنا عفنا ويتبع تقولون يركمكم حزون ثماليسكم تسرع استقالسنا عن 3 عام استقالسنا يوم ثماليسنا كجنجن عاوزين ورقة لين جوران زو ترى معي مرحنا واحد من لوط زي تلا حيل مخانو أنا متكلم ديمقراطي من قصة لزغنا ويقولنا له فورس أنا تصحوا لي حس فورس كونسكريبشن نيه من قصة خمسي من عسات إنك يدلوا قريب يقعدوا منه إذا حصل ديمقراطي ناي ديمقراطي عم تكلم تحسي من قصة خمسي أبدأ كنستيو أبدأ استعمل هذا كنستيو زي فتح حوز خونه ناي information investigation راح تصرف له أنت زي وثقين على ميديا أنت زي وثقين على حكمنا حاجة زي وهذاكم كم زي قبل الكم بزول مسمس حضارات social bondage يفرسون يقولنا له أمريكا هاي أخوين من قصتهم لك صارت بدي اللي تنفلتنا مستعمل سكان كم زحمة كم اللي ثاني كوسابه هنا تساتن زحمة هنا تقولون يخلينا بعدنا حدا مخنات تكون يخليه حدا كيوتن كل خيوتن كون يخليه بس من قصتكم أقول علي لك أنستيو حات ناس دوزون لك أنستيو دوزون لكن فيديو هالي مرينا توعد لو زيت دانو مخانو الديمقراطية مخانو راح يكون كابسنا حسواوي هسد زبقس أبي إثيوبيا قبرو يزولو بتعرض يدرا حيلتات قال زولما كمتي هذا يقولو لتم تجارون تجارين تشوفون نور مكونية تسبسيو مالتي نهاي بناي وعلو قدي مثلنا غلميتو أمحرو يومو كشوفنا قبل اللي تجارو كين كلو زجبرة سرعة مريض سرعة متكان زجوا دول من قصاص بتقللا عالم يتقبلون بالله ثالثاي بسري روحة جواي زي هجرة يتبقى عونت زي فتحون زي ودعون علامة مرحلة الواحد يتبقى عبا عدي هجرنا يا عبا عدي عاوي عدا جاهلو سلازي عاوي عدا جاهم دلاكم تكون زغلو opportunity ناي مفتاح كونها يليو إن دابل زنبول زغنا كايدان متكلس لازغتل مال سلازي زي يومن كالوت متقماتات تግራይ كم تግራይ ህዝባ ከዓ ህዝቢ ትግራይ ከዓ ከም ህዝቢ ኣብ ደገን ኣብ ውሽጡ ዘሎ ናብ ዝተፈላለዩ ሓፀውን ፀገመን ከዓ ትገይሩ ስለዚ ኣብ ደገ ዘሎ ዲያስፖራ ይኹን ኣብ ውሽጡ ዘሎ ብሕልፍ ደገ ዘሎ ዲያስፖራ እዚ ኩነታት ብደንብ ተረዲኡ እንተኾነ ህዝቡ ካብቲ ሕዚ ኣትይዎ ዘሎ ፀገም ውሽጣዊ ፀገማት ተረዲኡ ካብቲ ሕዚ ኣትይዎ ዘሎ ፀገም ክወፀሉ ዝኽእል መሳልል
كدالو كحجز كنت تحجزوا تصنع كحجز ማለት እዚኣ ምጋር እንታውያቶ ግን እዚኣ ምጋር እንኳን እንታውያ ይመስለንን ጅግና ዝኾነ ትግራዋዩ ሩኢና ኢና መስቀሉ ቁዋሙ ምንቅስቃሳቱ ኩሉ ነገር ዝገብሮ ማለት ሰነፍ ዝኾነ ዲያስፖራ ትግራዋይ የብልና ዲሞክራሲ ካብ ደገ ናብ ትግራይ ኢምፖርት ክግበር ሓለዋ ዲሞክራሲ ክኸውን ኣፈና ከይኽሰብ ፍትሓውነት ክነግስ ማዕርነት ኩሉ እንተሰሪሑ ምናልባት ቶም ሕዝን ብሎም ዘለና ፀገማት ኣብ ሓፂር ግዜ ክፍትሑ ይኾኑ እዮም ኢለ ይሓስብ